ሰላም ወሰናይ ኣብ ዝተፈላለየ ቦታታት ብምዃን ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና፣ ዘለናዮ ቅንያት እታ ክብርቲ በዓልና በዓል 20 ሰነ ኣብ ምኽባር እንርከበሉ ዘለና ግዜ እዩ። ንሎሚ ዓዲምናያ ዘለና ጋሻ በዚ ምኽንያት ክቡር በዓልና ድማ ሓርበኛ ኣደ ለተስላሰ ወልዳይ እየን። ሓርበኛ ኣደይ ለተስላሰ ወልዳይ ኣርባዕተ ኣሕዋታን ሓደ እንኮ ውላዳን ነዛ ሃገር ዋጋ ዝኸፈለት ኣደ እያ። ስለዚ ምስኣ ዝገበርናዮ ዕላል ከመይ ይመስል፣ ጽንዓታ፣ ጅግንነትን ጽንዓትን ኤርትራዊት ከመይ ይመስል፣ ኩሉ እቲ ዕላል ናባኹም ክነብሎ ኢና። ስጋዕ ፍጻመ መደብና ክትከታተሉ ብኣኽብሮት ይዕድም። ንሃገር ዝተኸፍለ ረዚን ዋጋ እዩ። ወደይን ኣሕዋተይን ንስለ ዝሓላል ህዝቢ ተበጅዮም። እንሆ ድማ ህዝቢ ኤርትራ እታ ዝብህጋ ናጽነት ወኒኑ ይነብር ዝብል መግለጺ ቃላታ ክብርን ዋጋ ሃገርን የረድኣካ እሞ ብጽንዓትን ጅግንነትን ኤርትራዊት ኣደ ትሕበን። ሓርበኛ ኣደ ኣደይ ለተስላሰ ወልዳይ ዕላማ መስዋእቲ እንኮ ውሉዳን ኣሕዋታን ኣብሊጹ ስለ ዝርድኣ ኩሉ ስምዒታ ኣብ ውሽጣ ዓቂባ ወትሩ ፍሽኽ ምስ በለት እያ። ዋላ እኳ ብኣካል ይፈለይዋ እምበር ብመንፈስ ግን ካብ ዙርያኣ ኣይርሕቁን እዮም። ኣንጊሃ ተንሲኣ ስእሎም ትርኢ እሞ ብመንፈስ ምስኦም ተወግዕ። ኣተዓባብያና ከመይ እዩ ክብለካ እየ። ኣተዓባብያና ጽቡቕ እዩ። ምስ በዓል ሃይለ፣ ምስ በዓል ተወልደ፣ ምስ በዓል ዮሴፍ፣ ምስ ዮሴፍ ሕልፊ ካልእ ነገር ኣብርሀት እንታይ እሞ ክትብላ ኢኻ ሚልዮን ምስኦም ብጀካ ኣሕዋቶም እምበር ወደይ ኮይኑስ ኣይስምዓንን ነይሩ። ምስኣቶም ብለካ ምስኣቶም እዩ ተደራቒሱ ዓብዩ። ኣይርስዓን እዩ። ግን ፍቕሪ ኣየናይ ፍቕሪ እዩ ይብለካ። ኣየናይ ፍቕሪ እዩ? ኣብ ሓንቲ መኣዲ ተቐሪብካ በቃ ምብላዕ ምስታይ ተቕርበልና ኣደይ ወላዲተይ ብርኽቲ ኣቦይ ብሩኽ። ብጀካ ስኒት ብጀካ ፍቕሪ እምበር ካልእ ኣይንፈልጥን ኢና። ብጀካ ስኒት ብጀካ ምብላዕ እዚኣ ንሃይለ ሓወይ፣ እዚኣ ንዮሴፍ ሓወይ፣ እዚኣ ንመሓር ሓወይ። ፍቕርን ስኒትን እዛ ስድራ ሓለፋ ነይርዎም። ካብ ምልኣት መኣዲ ሓደ እንተጎዲሉ ዝብላዕ ኮይኑ ኣይስምዖምን። መኣዶም ባርኸት ወላዲኦም እንተጎዲልዎ እውን ኣይወርደሎምን እዩ። ኮታስ ብጠባዮምን ሓርኮትኮቶምን ኣብቲ ገዛውቲ ፍሉጣት ነበሩ። ኮይኑ ግን ፍቕሪ ሃገር ንፍቕሪ ስድራ ስዒሩ ነታ ምውቕቲ ስድርኦም ገዲፎም ሃገር ሓራ ከውፅኡ ሓደ ብሓደ ናብ በረኻ ወፈሩ። ዓቢ ሓወይ ሽብል ኣብስ ዝሰርሕ ነይሩ። ሕጂ ንኣዲስ ኣበባ ከይዱ ንስራሕ ክርእየሉ ከም ገለ ኮይኑ እንታይ ከም ዝኾነ እምበር ምሁር እዩ። ብኡ ገይሩ ናጽነት እዚ ክስታይ ምስ ኮነ ዕግርግር ምስ ኮነ ብኡ ገይሩ ኣይረኣናዮን። ሕጂ እቲ ሃይለ ሓወይ ተማሃራይ እዩ። በቃ ስምዒት ሃገር ገለ ይብል፣ በቃ ከምኡ ይዛረብ ይዛረብ ስቕ ኢሉ ከምዚ ዋዛ ክንከይድ እኳ ኢና። ሕጂ ከይዱ እሱ ስምዒት በቃ ከመይ ምኻእ ስኢኑ ዋላ ትምህርቲ ይኸይድ። እቲ ዓቢ ሓወይ ብኡ ገይሩ፣ ድሓር ዮሴፍ ንእሽተይ እዩ ነይሩ ተማሃራይ። ሕጂ ናይ ክረምቲ እንዳ ቢኒ ይሰርሕ። በጊዕ እስር ኣቢሉ በቃ ዮሃንስ ምድሪ ነዛ በጊዕ እስር ኣቢሉ ነቦይ ጫማ ኣምፂሉ ነዞም ኣሕዋቱ ንኣሽቱ ክዳውንቲ ገለመለ ሓጊዙና። ንዓይን ንሓፍተይ ንሳ እንዳ ዓለባ ይሰርሕ ነይራ። ኣነ ንሳ እና እቲ ገዛ ንኣልዮ ነይርና። ዋላ ሓዳራ ይብል ኣነ ክስታይ ይብል ብጀካ ስድራይስ ካልእ ኣይፈልጥን እዩ ኣሕዋተይ። ሕጂ እዚኣ እዚ እንታይ ይገብር ኣሎ ዮሴፍ? በጊዕ ኣሲሩ ዮሃንስ ምድሪ ይኸይድ ኣሎ። ድሮ ዮሃንስ እንታይ እሞ ክትብሎ ኢኻ? ኣነ ከዓ ተዓፅዩ ከሎ ኩነታት ኩሉ ናይ 2 መስከረም ከሎ በዚ ናይ ዓዲ ሃከፋ ገይረ ኮለል ኢለ ንደቀ ምሓረ ከይደ። እታ መዝገቡ ክፈልጥ ወይ ሓሪዶሞ ከይኮኑ ወይ ገለ ገይሮሞ ከይኮኑ ከምዚኣ ኢሉ መዓንጣይ ተኣሲረ። ከመይ እሞ ክብለካ እየ? ዋላ ሰሙን ሰሙን ሲ ንበረኻ እየ ዝኸይድ ነይረ ደሃዮም ክፈልጥ። ከመይ ከ ምስ ረኸብኩሞም ከ እንታይ ትዕልሉ ነይርኩም እስከ? ንሃገር እዩ። ንሃገር ኢሉ ይርድኡኻ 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 ከምኣ ኢሎም ይብሉ ኣጆኹን ንሃገር ኢና ንሃገር ኢና ዋላ ንሕና ሲ ከም ገለ እንድሕር ኮይንና ከይትጉያ ከይትሓርቃ ኣብ ድሕማምኩም ከይትበፅሓ ገለ ኢሎም የረድኡና። ወይ ከዓ ክንመፅእ ኢና እንታይ ደኣ ኣለዎ ኣውፃእ ኣቢልና ክንመፅእ ኢና ጥራይ ኢሎም የረድኡና በቃ። ተኸታቲሎም ናብ ሜዳ ድሕሪ ምውፅኦም ወይዘሮ ለተስላሰ ልባ ኣይቀሰነላን። ተሓቢኣ ናብ ኣሃዱኦም ብምኻድ ክትበጽሖም ጀመረት። ኣቦይ ወልዳይ እውን ኣርባዕተ ደቆም ሓደ ድሕሪ ሓደ ገዲፎሞም ንቤዳ ምስ ወጹ ነዊሕ ኣይጸንሑን። ዓወት እቶም ንበረኻ ዝወጹ ደቆም ከይረኣዩ ካብዛ ዓለም ብሞት ተፈልዩ። ማሙቕ ዝነበረት እዛ ስድራ ኣዝያ ቆረረት። ቁጠባዊ ጸገማት ነዛ ስድራ ከም ሕሱም ገረፋ። ለተስላሰ ኣብ ጎኒ ኣዲኣ ብምዃን ጾር ናብራ ንምርጋፍ ላዕልን ታሕትን በለት። ኣይጸንሐትን ድማ ኣሕዋታ ስቓይ መግዛእቲ ክቕንጥጡ፣ ንሳ ድማ ሕሰም ናብራ ስድርኣ ክትገፍፍ፣ ነቲ ኣብ ማእከል ኣሕዋታ ማሚቑ ዝዓበየ እንኮ ውሉዳ ዝኾነ ሚልዮን ምስ ወላዲታ ብሓደራ ገዲፋ ናብ ስደት ሃገረ ሱዳን ኣምርሐት። ሚልዮን ግን ዋላ እኳ ብዕድመ ንእሽተይ እንተነበረ፣ ኩላቶም ናብ ዕዕማሞም ክወፍሩ እንከለዉ ኢዱ ኣጣሚሩ ክርእይ መረጸን። ሽድኡ ለቢሱ እጃሙ ከበርክት ናብ ሜዳ ደኣ ኣምርሐ። ሓንቲ መጺኣ ኣላ ከማን። ሕጂ ትነግረኒ፣ ሚልዮን ዓዲ ገዲፍክዮ ትብለኒ። ኣብ ከርቱም እዩ። እዋ ገዲፈዮ እብላ። ሕጂ ወዲ ሓትነይ መጺኡ ቅድም፣ ሚልዮን ከ ተሓንዶ ኣሎ? ኣሎ ዶ ኮፍ ኢሉ? እምበይተ ዶ ከይዱ ኣሎ? ገለ ይብሎ። ኣሎ ኣሎ፣ ግን ከይዱ ኣሎ ስዑ። ደድሕረ እዩ ከይዱ። ሕጂ እንታይ ይገብር? እዚኣ ካብ ሜዳ መጺኣ እሳ። እታ ዘመዱ እያ ኸዓ ንዕኡ። በቲ ኸዓ ሰይቲ ወዲ ሓወቦና እያ። ሕጂ እንታይ ትብለኒ? ሚልዮን ከ ትብለኒ። ሚልዮን ዶ ዓዲ ገዲፈዮ እብላ። ሕጂ እዚኣ ፈሪሃትኒ ስቕ ኢላ ንሓንቲ ሰበይቲ ዓባይ ኣብ ኮርቱም እያ። ሕጂ ዝፈልጠን እተን ሰበይቲ እልይ ኢለ በቲ ስርሐን ከመይ ሓዲርክን ገለመለ እብላ። ረኺብክያ ዶ እታ ሰይቲ ወዲ ሓወቦኺ እብላኒ። እወ ረኺበያ ትማሊ ከይደ። እሞ ነጊራትኪ ዶ? እንታይ ተበልኳስ ኣብኡ ከለኹ ወድኺ። እውይ እንታይ ኢልክዮ ኢኺ? ኣይርኢ ሰምዕ በቃ፣ ዝብራኸይሲ በቃ ኣይርኢ ሰምዕ፣ ኣይበኪ ኣይስሕቕ በቃ። ከመይ እሞ ክትብሎ ኢኻ? ኣብኡ ከለኹ በቃ ኩርምይ ኢለ በቃ ከይደያ ንጽባሒቱ። ኣትልጎስ እንታይ ደኣ ደይ ሓቢእክለይ ኢለያ። ደሓን ተሰሊፉ። ሕጂ ተሰሊፍኪ እስኺ ትመዝገቢ እሞኒ፣ ዋህዮ ኩኒ፣ ደሓር ከይድኪ ክትርእይዮ ኢኺ። ኣነ ኸዓ በታ ኢኻ መገዲ ኣላ፣ በቲ ኸዓ ስድራይ ጽጉማት እዮም። ኣደይሲ ኣቦይ መይቱ፣ ኣደይ እዝና ሕምምቲ ማለት ትኣሊ ነበረና ኣብቲ ገዛ። በቲ ክኸይድ ደልየ ንሓወቦይ መጺኡ ክወስደኒ፣ በቲ ኸዓ ሜዳ ክኸይድ ደልየ። ክልተ ዓይኒ ርእየ። በል በጺሑ መጺኡ ንዕኡ ኸዓ ከየሕርቖ ነቲ ሓወቦይ ሸሓት ከፊሉስ ኢለ ኸዓ ከይደ። ናበይ ኸድኪ ሽዑ? ንጅዳ። ንጅዳ ስዑድያ። 3 ዓመት ሱዳን፣ ጅዳ። ወዲ ክንደይ ዓመት ነይሩ ኸውን ክስለፍ ከሎ? ወዲ 12 ዓመት። ግን ኣነ ክዳውንቲ ገለ መለ ሰደሉ ድኸደ ነይሩ። ሓደ ሓውና ካብ ጅዳ ንሜዳ ድኸደ ነይሩ። ዮሃንስ መንግስት ዝበሃል ረኺብዎ ሰዲደሉ። ከማኽን ነታ ኣልጋነሽ ዝብለካ ኣለኹ፣ ንዑ ኸዓ፣ ንዓ ኸዓ ካብ ኮርቱም ሰዲደሉ። ኣይትመጽእ እንድያ ደኣ፣ ደይትርእየኒ ደኣ ደይትመጽእ። እስኻ ንኮርቱም ከይድ እሞ፣ ፍቓድ ጌርካ ንቦርት ሱዳን ገለ ከይድ እሞ፣ ኣብኡ ትረኽባ ኢኻ ትመጸካ ገለ ኢላቶ ኸዓ፣ ከምኡ ኢላቶ። ክሪኣ ደሊ እየ ገለ ኢሉ፣ ከምኡ ኢሉ ትብለኒ ንሳ። ካብ ምሩጻት ንርስቲ ዕምባባ፣ ኩሉ ዝምገባ ከም ሳግላ ናይ ሩባ፣ ጠሊ ዝመንፈሳ ተስፋ ይምዕራፋ፣ ኣደ ጅግና ሰሚሩ ሓሳባ፣ ቀሲናያ ሎሚ ንብዓታ ሓቢሳ፣ ተኽሊ ውላዳ ምቁር ፍረንጊሳ። ሚልዮን ንወላዲቱ ለተስላሰ ሳሰ እናበለ ይጽውዓ ነበረ። ብፍላይ ኣብቲ ዕድመ ቁልዕነቱስ ግዲ ለሃጃ ናይ ቁልዕነት ተወሲኽዎ፣ እታ ቀጽል ፍሉይ ጣዕሚ ነበራ። ሎሚ ድማ ከም መዘከርታ ውላዳ ለጊባታስ ዓቢኡ ንእሽትኡ ሳሰ ብምባል ይጽውዓ። ብፍላይ ቆልዑ ሳሰ ኢሎም ክጽውዑኒ እንከለዉ፣ ሚልዮን ወደይ ዝጽውዓኒ ዘሎ ኮይኑ ስለ ዝስምዓኒ ኣዝየ ዝሕጎስ ድማ ትብል። ሳሰ ዋላ እውን ጅዳ ኣብ ዝነበረትሉ ዓመታት ከም ኣካል እቲ ኤርትራውያን ዲያስፖራ ቃልሲ ኤርትራ ንምዕዋት ዝገብርዎ ዝነበሩ ወፈያን ደገፍን ንሳ እውን ኣይሓመቐትን። ካብተን ዝርከባ መሃያኣ እጃማ ኣበርኪታ እያ። ኣብ ናጽነት ኣብ ቤቶም ክራኸቡ ተቋጺሮም ድማ ገሊኦም ብግዳም ገሊኦም ድማ ብውሽጢ ምጽራግ ጸላኢ ተተሓሓዝዎም። ሚልዮን ግን ነብሱ ግዲ ነጊርዎ፣ ወላዲቱ ንሜዳ መጽያ ክትርእዮ ብሂጉ ነይሩ። ግን ኣይተኻእለን። ገጽ ንገጽ ከይተረኣኣዩ ደወል ናጽነት ኤርትራ ተበሰረ። ብዛዕባ ናጽነት ሕጉሳት፣ በቲ ኸዓ ፍርቂ ጎንኻ ከመይ ጌርካ ይኣትው ዶ ኾን ይህልው ዶ ኾን ብሕልፊ ንዕኡ ንሚልዮን በቃ ኣትዩ እየ ዝሰምዕ ነይረ። ኣትዩ ነዛ ሓፍተይ ከዓ ነዛ ብረት ከዓ ኣትያ እሳቶም ኣትዮም እዮም። እቲኣቶም ከ እንድዒ እሳቶም ስዳሃ የብሎምን። በቃ ከምኣ ጥራይ ከመይ መስለካ ማዓንጣና ኣሲረ ይሰርሕ ነይረ ኣነ። ኣኼባ እቲ ናፅነት ምስ ኮነስ ኣኪቦምና ብዓብዪ ክስታይ። ሕጂ ምስ ኣከቡና እዚ ሰብሲ ንዓይ ይርእየኒ ነይሩ። እዚ ኩሉ ኣሕዋታስ ኣነ ይፈለጥኩን። ወደይ ይህሉ እዩ ገለ እዞም ኩሎም ኣሕዋታስ ከዓ ካልእ ኮይነን እንዲ ድብለን ዋላ እንዳሰማዕኮን ይዛረባለይ ነይረን ንብለካ። ኣደይ ንባዕላሲ ክስቶ ዶ ርኢኹሞ? ሃይለ ዶ ርኢኹሞ? ዓሰብ ኣላ ሕጂ ከምዚ ዓሰብ ቀረባስ ሽዑ ንዓናስ ርሑቕ እዩ ቀረባ። ርሑቕ እዩ ነይሩ ዓሰብ። ዓሰብ ኣሎ ብልኻ። እሞ ኣለዉ ክመፁ እዮም ኢልካ ክትፅበ ነይርካ። ከምዚ ኢሎም ጥፍእ ዝብሉኻስ ኣይመስለካን። ዝኾነ ኢኻ ትሓትት። ክስቶ ዶ ኣሎ? ክስቶ ዶ ትረኽብዎ እንዳበልካ ኣሎ ብልኻ ከዓ ንሳቶም። ማስ ከምዚ ኢሎም ክስውኡናስ ኣይተፀበናን። ምቕሊ እኳ ነታ ገዛሲ ኢኻ ትደሊ። ሽዑ ግን ሓጎስ ንዝኾነ ተጋዳላይ ክስዕም ዝኾነ ነክስታይ ተብል ጥዑም ነይሩ ናፅነት። ከም ናፅነት ዝጥዕምሲ ኣይነበረን። ዳሕራይ ተፈራሪቕና። እቲ ግዜ ምስ ወሰደ፣ ግዜ ምስ ወሰደ፣ ምስ ደንጎይና ግን ብጣዕሚ ተፈራሪቑ። ብፍላይ ናይ ሚልዮንሲ ስጋብ ናፅነት ነይሩ እዩ። ክኣቱ ኢና ንፅበ ነይርና። ኣብ በዓል ባረንቱ እዩ ነይሩ። መስዋእቱ ስታ ኣብ ናፅነት እዩ ተሰዊኡ። ኣብ 91 ማለት እዩ። 4 ግንቦት 1991 ኣብ ታሪኽ እዛ ስድራ ፍሉይ ፍጻመ ሰኒዳ ሓሊፋ። ባና ናጽነት ተኾሊዑ፣ ናጽነት ኤርትራ ናይ መዓልታት ሕቶ ኮይኑሉ ኣብ ዝነበረ እዋን፣ ሚልዮን ብመስዋእቲ ተፈልየ። ሳስም ሓደን ክንዲ ሚልዮንን ክኾነላ ሚልዮን ኢላ ዝሰመየቶ ውሉዳ፣ ትንፋስ ሚልዮናት ዘድሓነ ዋሕስ ሙሉእ ህዝቢ ኮይኑ ሓለፈ። ሳህሉ ወልደ ጋብር፣ ኣነ ከዓ ካሕሳይ ወልደ ጋብር እንድያ። ሕጂ እንታይ ክኸውን እያ? ዝሓፍተይሲ ኢልና። ሓደ መፅእ ኢላ፣ ዋዕ፣ ሰምዑ ኢላቶም። ደቀይ ደኣ ክፃወቱ እዮም ከይዶም። ክሞቱ መይሶም። ክሞቱ ናፅነት ከምፁ ከዓ ከይዶም። ናፅነቶም ከዓ ኣምፅኦም። እታ ከዓ ከይትበኸያ ኢለ ኣብ ገዛ መፂና። እንታይ ክኸውን እያ ኢላ። ሓፍተይ ጅግና እያ። ኣብ መጨረሻ ግን ምስ ተነገሩ ዓባየይ ኣደ ሳህሉ ካብዚኦም ኩሎም ኩሉ ምስ ተነገሩ እልል እያ ኢላ። ሽዑ ዝግበር ነገር የለን። ቅድም ሓወቦይ መፂኡ ናፅነት ኮይኑ መፂኡ። ኣነ ወረቐት ኣይነበረኒ። 7 ዓመት ኣየ ብደይ ወረቐት፣ ብደይ ፓስፖርት ገለ። ብክሳይ ኢና ኣቲና፣ ኣብኡ ከለና ኢና ኣቲና። ሕጂ እዚ እንታይ ይብለኒ? ሕጂ ከመይ ጌርና እዩ ፓስፖርት ክገብረልኪ? ስድራ ምርኣኹ እዮም ይብለኒ። ፈሪህኒ እሱ። ንዕኡ ተሰቂቑ እዩ እቲ ሓወቦይ። ብኣይሲ እንታይ ክትከውን እያ? ሚልዮን ክትብል ከዓ ዋላ ንኩሎም ይዝክሮም እሞ ንዑ ከዓ ናይ ወላዲት ነገር ከዓ ዝገደደ ይብል ነይረ፣ ይዛረበ ነይረ። ሕጂ እሱ ከዓ ፈርሃኒ። ከመይ ጌርና ክንነግራ ኢና? ከመይ ጌርና? ሕጂ ተሰዊኦም እኳ እዮም ይብላ ነታ ሰበይቱ። ዋላ እዝነይሲ ቁሩብ ትለ ይሰምዕ፣ ግን ንዓና ኣይኮነን። የድሕሮ ከዓ እቲ ክስታይ። ሕጂ በቃ ይርእየኒ ዓይኒ ዓይነይ በቃ እቲ ሓወቦይ ይግደሰለይ፣ ብጣዕሚ ይግደሰለይ፣ ተሰቂቑ። ሕጂ ንዓዲ እምበር ክሰዳ፣ ዋላ ጨሪሻ ተኺድ። ጨሪሻ ተኺድ፣ ናበይ ክኸይድ ኢለ ኣነ። ንዓዲ ክትከዲ፣ ምስ ኣዴኺ ኮፍ ትብሊ ይብለኒ ኣሎ። ማለት ብደይ ወረቐት። ድሕር ከይድካስ ኣይትምለስን ኢኻ። ዋ፣ ምሳይ ከይድኒ ብሎ በቃ ናይ ስዋኣት ኮይኑ፣ ሕጂ ተነጊሮም በዓል ኣደይ። በዓል ስድራይ ተነጊሮም፣ እዋይ ክድውል ዶ? ገለ መለ ብሎ፣ "ኖ፣ ኣይትደውሊ፣ ኖ፣ ኣይትደውሊ" ይብለኒ ሃሱ። ድሓር ጽባሕ ምጽእ ኢኺ። ኣፍቂድክስ ምጽእ ኢኺ ደሊናኪ ኣለና፣ ዝብጻሕካ ኣለና ብለኒ። እወይ፣ ድሓር እታ ሰይቲ ሓወቦይ ከዓ ኣሕዋተይ እኳ ተነጊረ፣ ክልተ ኣሕዋታ መይቶም ኣጻራሽታ ናይ ዓዳ። ክልተ ኣሕዋታ ተነጊራ፣ "ደሓን ናተይስ ጓለይ፣ እንታይ ደኣ ክገብሩ ወፂኦም?" ገለ መለ ትብለኒ፣ ተዳዕሳዕሰኒ። "ተነጊርክሞ ስቕ ኢልኪ፣ እንታይ ደኣ ክገብር? ንመን ድዮም ኢሎም ወፂኦም? ንሃገር እንድዮም። ክስውኡ ኢሎም ድዮም ወፂኦም? ከም ደይምለሱ ሚካኤልን ክስቶን" ኢላ በቲ ሽሞም ጌራ ትነግረኒ። ንዓይ ክተዳሳድስ እያ እሳ። ግን ጽባሕ ዓርቢ ስራሕ ኢልኪ ምጽእ ሓሙስ። ኣፍቅድዮም ኢኺ። ዋላ ስራሕ ኣለና ተሎ ብዙሕ ኣይወፅን እየ። ኣብቲ ስራሕ ሲ ኣነ ጥራይ እየ ክሳይ ኣየውፁንን እዮም ብዙሕ። በሉ ክወፅእ ነጊሮሞም ንሳቶም። ሕራይ በልዋ ኢሎሞ። እቲ ሓወቦይ ነጊሮሞም እቶም ስራሕ። ከምዚ ኢሎሞ፣ ከምዚ ክንነግራ ኢና ኢሎም። በቃ እንታይ ኢልካኒ ኢኻ? ኣብኡ ምስ ሓደርኩ ነጊሮምኒ። ኩሎም ብሓንሳእ። እንታይ እሞ? ኣየናይ እሞ ክበሃል እዩ? ኣይርኢ ሰብ በቃ። ገዛ ዓጽዮምኒ በቃ፣ ወይ ክብል። ኣብ ዓዲ ኣዕረብ ከኣ ድላይካ ኣይትገብርን ኢኻ። እቲ ምዕጽጻፍ በቃ። ከም ድላይካስ ኣይትብልን ኢኻ። ኣፍካ ሓቲሞም በቃ። ካብ ምሩጻት ንርስቲ ዕምባባ፣ ኩሉ ዝምገባ ከም ሳግላ ናይ ሩባ። ጠሊ ዝመንፈሳ ተስፋ ይምዕራፋ፣ ኣደ ጅግና ሰሚሩ ሓሳባ። ቀሲናያ ሎሚ ንብዓታ ሓቢሳ፣ ተኽሊ ውላዳ ምቁር ፍረንጊሳ። ካብኣቶም ከኣ እስኪ ሓደ ሓድጊ ኸ ገዲፉ ዶ ኸውን ኢልና ከምዚ ክብለኹም ጸንሓ ኮለል ኢልና ኢና። ኣብ ኩሉ፣ መጀመርያ እዚኦም ደቂ ተጋደልቲ ቀይሕቲ ዕምበባ ገለ ኣብዚ ካምቦኒ እዮም ኣትዮም። ኣብ ኩሉ ኮለል ኢልና። መጨረሻ ግን እሰይ ንዮርዳኖስ ረኺቡ ምስ መጸ፣ ጓል ዮሴፍ እያ ምስ በለ ዝመጸ ታሕጓስ ሽዑኡ ክነግረካ ኣይክእልን። ናይ ብልቢ ከምዚ ክብላኻ ጸንሓ ብኸበሮ እዩ ተቐቢሉና። እንታይ እዩ፣ ሓደ ውላድ ገዲፉ ምምጽኡ እውን ዓቢ ዝና ኮይኑ። ንሄለ ኸኣ ትዝከር ኣላ። እሳ ኸኣ ፈርያ። ዕምበባ ኣደ ሆነት ቆልዓ ኸኣ ኣምጺልና። ንሓንቲ እዚኣ ዮርዳ ሒዘ ዶ ምስ መጻኹ፣ ሕዝን ኢላ ጸኒሓትኒ፣ ማለት ሃንቀው ትብል ገና ኣብ 3 ወርሒ ኢና ንሕና መጺና፣ ድሕሪ 3 ወርሒ ገለ። ዮርዳ ኸኣ ኣብቲ ናይ ህጻናት ምሽ ነይሮም። ደሓር እዩ ወዶም ኣሎ፣ ሓዎም ነዚኦም ሒዝዋ መጺኡ ማለት ከይድዋ ኣብቲ ናይ ቤት ትምህርቲ ባርካ እዮም ነይሮም ሽዑ። ሕጂ ኢሎም እንዳሓተቱ ዓቕሎም ጽይቦምስ ይሓቱ። ወሊዱ ሰሚዕና ንሳ ኸ ደኣ ቤላ። እቶም ካልኦት ዝተሰዊኦም እንተ ደኣ ኮይኖም ደይመጹና ገለ ኢሎም ይጭነቑ ጸኒሖም። ሕጂ ንዓኣ ኸይዱ እሰይ ድበሃል ኣሎ ምስ ከደ ስኢሉ ሓቲቱ። ጓል ዮሴፍ ትበሃል ደላ ዮርዳኖስ ዮሴፍ። እቶም ደቅና ኸኣ ከምዞም ኣጣልዮም ክብብ ኢሎም ዋ ዋ ኣላ። ኣበይ ዓዳ ጎዳይ ሽዑ መጺኡ ነደይ ኣበሲርዋ ማለት ተቖልዓ። እዋይ ጓል ዮሴፍ ኣላ ኣበይ ኣላ ኣብዚ ባርካ ከይዶም ሽዑ ብምሉኦም ገጀረት እዚኦም ገጀረት እዚኦም ደቂ ኣቦይ ወልዳ እዮም እዚኦም ከ ደቂ ዘውዲ ማለት እዩ። ንሳቶም ብምሉኦም እሳ ገዛውታ ሒዛ ናብኡ እዚኣቶም ብምሉኦም ኣነ ከይኣትኹን ገና ኣሎ ብምሉኦም ናብኣ ኸዱ። ዓቕሎም ጸይቦም እቶም ማሕበራዊ ጉዳይ ኣብኡ ነበሩ። ሽዑ ደሓር ምስ መጻኹ ከመይ ኢለ ናብዚ ክመጽእ ኣነ ኸኣ እፈልጥ እየ። ሚልዮን ግን ኣሎ ግን ኣይኣተወን ድዩ ተበልኩ ኸኣ ኣይኣተወን። ሽዑ ተረኸቡ ተሓተትኩ ንኻልኦት ሰባት ንዑ ዝፈልጥዎ ተሰዊኡ ምስ በሉኒ ሕርር ከመይ ኢላ ኸይድ ናብዚ ገዛ ደኣ ሕጂ መሊሰ ኸኣ ሒዘሎ ምስ መጻኹ ግን ከበሮ ሒዞም ብምሉኦም ናይ ገጀረት ብምሉእ እንተን ገዛውቲ ከበሮ እንዳበልካ መጽያ ቆልዓ ተባሂሉ እዞም ጎዳይፍ ብምሉኦም ዓዲ ኮይኖም ከኣ ኩሎም ምልእ ኣነ ዓቕለይ ጽብብ ብለኒ ሽዑ በቃ እንድዒ ከይበኪ ከመይ ገይረ ንውሽጠይ በቃ ሓሚመ በቃ ብልቢ። ብድሕሪ እዚ ሳሰ ናብታ ኣብ ትሕቲ ኣርዑት ጸላኢ ዝገደፈታ እሞ መስዋእቲ ኣሕዋታን ወዳን ናጻ ዝኾነት ሃገራ ተመልሰት። ምምላሳ ግን ከቢድ ስምብራት ፈጢሩ እዩ። እቶም ብሰሓቕን ወኻዕካዕን ትፈልጦም ዝነበረት ኣሕዋታ፣ ብዓቢኡ ድማ እቲ ምስ ወላዲታ ብሓደራ ገዲፋቶ ዝኸደት እንኮ ውሉዳ ዘየለውሉ ቤት ክትኣቱ ኣዝዩ ኸበዳ። ኣብ ጣልያ ቦርቶ ታልካና ኢኻ ፈፈው፣ ኩሎም ፈፈው። ሰብ ከም ስርዓት ሓደሽ ሓዘን ኮይኑ ድሕሪ ንዓይ ክእብሉ፣ ንዓይ ከደሳድሱ ወላደይ ናትኪ እምበር፣ ናትኪ እምበር ናተይ ደኣ ንስኻትኩም ኣለኹምኒ ምቕልለኒ ናትኪ እዩ በቃ ክትብል። ኣይትሕዘኒ ኣይፍሰስ ንብዓትኪ ተሓበኒ ኔው በልዮ ጓሂ ኣይትንብዒ ኣደ ተጋዳላይ ኣደ ስዉእ ኣደ ጅግና ዋርሳ። ሳሰ ኸኣ ሳላ መን ደኣ ነቶም ዘለዉ ኸኣ ካብዚ ኸይዳ ንወፃኢ ኸይዳ ንዓይ እኳ የደስን ንሕዋታ ንዓና ኩሉ ኸኣ ትገብረልና ትቕድበልና። እታ ደኣ እንታይ ረቢሓ? ሓደ ወዳ ነይሩ ተሰዊኡ። ናይ ደርሳሰ ተዛሪብካ ኣይጉዳእን። ሳሰ ምስ ተሰደደት ነብሳ ከይበለት ንኣሕዋተይ ደቂ ሓፍተይ እንዳበለት እያ ስጋዕ ሕጂ። ንነብሳ ከማን ቀዳምነት ኣይሃበት። ንኣሕዋተይ ትብል ንዓና ንሳ እያ ኣዕብያትና ክገርመካ። ኣብኣ ኮይና ኣብ ስደት ኮይና ንዓና ንሳሳ እያ ኣዕብያትና። ደቂ ሓፍታ ኣለዉ ሰለስተ ቆልዑት። እዚኣ ቆልዓ ዝረኣኻያ ኣብዚኣ ዝጸንሐት ጓል ዓመትን መንፈቕን ገለ እያ ገዲፋታ፣ ብሕማም ምኽንያት ተሰዊኣ። ሕጂ ንዓኣቶም ከኣ ሕድሪ ተሰኪማ ትሪኦም ኣለኻ፣ እሳ እያ ትኣልዮም ደላ። ጌና እቲ ርህርሀ ናታ ወይ ከኣ እቲ ናታ ተገዳስነት ኣብ ደቀይን ደቂ ሓፍተይን ትብል ደላ ጌና ተዕብዮም ኣለኻ እሳ። ኤርትራዊት ጽንዓት ደኣ ንኹሉ፣ ኩሉ ኤርትራዊት ኣደ ጽንዕቲ፣ ዝኾነ ይኹን ትጸወር፣ ንዝኾነ ይኹን ትውፈ። ኤርትራዊት ኣደ ደኣ እሞ እንታይ ክትብል፣ ብኹሉ ትውፈ። ሳሰ ደኣ እሞ እንታይ እሞ ክትብል፣ ጽንዕቲ ናይ ብሓቂ። ከም ሳሰስ የለን። በቃ ዕድመ እንተዝህሉ፣ ተዝውሰኸስ ምወሰኽናያ። እዚ ኩሉ ገዛ ነደይ፣ ንዓኣ ደይበለስ ነደይ፣ ንኣሕዋተይ፣ በቃ ከምኡ ጥራሕ እዩ ክስተያ። እዚ ካሎ ውፅኡ ኩሉ ክስተያ፣ እንታይ እሞ ክብለካ እየ። ሳሰ ደኣ ውፊት ከምኦም በቃ። ትንቀሳቐስ እምበር ውፊት እያ፣ እንታይ እሞ ክብለካ እየ። ፍሊት ከም ሳሰስ የለን። ወላዲት ሳሰ ኣደይ ሳህሉ ዝበዝሑ ስዉኣት ዘለውዋ ተባሂላ ኣብ መጀመርያ 20 ሰነ ብምምሕዳር ከባቢ ጎዳይፍ ብሓበን ሽግ ክውልዓ በቒዐን እየን። ዓመት መጸ ድሮ 20 ሰነ ድማ ብስም ደቃ ጸበል ሚካኤል ብምግባር ተውዕሎ ነበረት። ገዛውቲ ይእከቡ፣ ካህናት ይኣትዉ፣ ኮታስ ዓቢ ድግስ ይካየድ። ድሕሪ ሞት ወላዲታ እውን እንተኾነ ሳሰ ኣይሓመቐትን። ሕድሪ ተሰኪማ ክሳብ ሎሚ ዕለት ትቕጽሎ ኣላ። እሳቶም ክነፍዑ ኣለዎም። እሳቶም ተሰዲድካ እንታይ ክኸውን? ናጽነትካ ዓድኻ ክትሕዝ ኣለካ። ባንዴራኻ ክትሕዝ ኣለካ። እዚኦም ስውኣትና መጀመርያ ንሃገር ኢሎም እዮም። እሳቶም ክቐስኑ እንድሕር ደኣ ኮይኖም ከኣኒ ሃገር ክትህነጽ ኣለዋ። ሃገር ከመን እዩ ክሃንጻ እንድሕር ንብል ኮይና ከኣኒ መንእሰይ እዩ። እቲ ወለዶ ደሎ እዩ። እሳቶም ቅሰኑ ንብል ኣለና። ክቐስኑ እንድሕር ኮይኖም ግን ናታቶም ዕምበባን ተኽልን ክንርኢ እንድሕር ኮይና፣ ብርሃን ክንርኢ እንድሕር ኮይና ግን ሃገር ክትህነጽ ኣለዋ። ነዚ ተመዲቡ ደሎ ብሕጂ ድመጽእ ደሎ ሃገር ምህናጽ ከኣ ንኩሉ መንእሰይ እጅጉኡ ሰፍሲፉ ስዋእቱ ክቐስንሉ ኣብ ሃገር ክሳተፍ በዚ ኣጋጣሚ እጅጉኡ ሰፍሲፉ ክሳተፍ እዩ ይምሕጸን። ንሕና መንእሰያት ሲ ቅጫ ኣዲኦም ዘይጸገቡ ታሪኽና ክዝክረና እንዳበሉ እዮም ሓሊፎም። ታሪኽ ክዝክረና እዩ እንዳበሉ እዮም ሓሊፎም። እቲ ታሪኽ ከመን እዩ ሕጂ ክዝክሮ? እዞም መንእሰይ ዘለዉ ናባና። መንእሰያትና ከኣኒ ኣጆኹም ጽንዓት ግበሩ፣ ክሓልፍ እዩ። ኣብቲ ገያጽ በረኻ እኳ ንበልዖ ዘይብልና፣ ንሰትዮ ዘይብልና፣ ሓጋዚ ዘይብልና፣ ብተስፋን ብሞራልን ብጽንዓትን ሓሊፍናዮ። ኩሉ ነገር ብተስፋን ብጽንዓትን እንተ ደኣ ተጸቢኻ፣ ጽንዓት ጌርካ፣ ተስፋ ጌርካ እንተ ደኣ ተጸቢኻ፣ ኣብቲ ትበጽሖ ዕላማ ክትበጽሕ ትኽእል ኢኻ እሞ፣ መንእሰያትና ኣጆኹም ርግእ በሉ። እዚ ሃገር ከኣ ምእንታኹም እዩ። ኤርትራ ዕድለኛ እያ። ማለት ኩሉ ዋላ ሓደ ሕማቕ ሰብ የብልናን። ቅያ እዩ በቃ ቅያ። ሕጂ ኸኣ በዞም ኩሎም ዓጽምስ ኣብ ዝኸድካዮ ኣዕጽምቲ ረጊጽካ ኢኻ ትኸይድ ናይ ኤርትራ ነገር። ሕጂ ነዚኦም ሕድሪ ዝብሎም ነዚ ኣዕጽምቲ ጀጋኑ ባዕሎም ክነድቅዎን ክሃንጽዋን ሃገሮምሲ እንታይ እሞ ሃገርና ብጽቡቕ ክትረአ ኣብ ዝለዓለ ደረጃ ንክትበጽሕ ኣጆኹም ዞም ደቀይ ይብሎም ከኣ ነዚኦም ጀጋኑ ንዓኻትኩም ማለት እዩ። ኣነ ከም ኣባል ካልኣይ ዙርያ እንደ ንባዕለይ እቲ ዝነበረ ጅግንነት ዋላ ኣብ ናይ ወያነ ርኢኻስ እሶም ስለ ዘጽንሑልና ኢና ስጋብ ሕጂ ንሃገር ንከላኸል ዘለና ማለት እዩ። ክሳብ ሕጂ እውን ንኢሱ ኣይነኣሰን። ዋላ ወፂኡ ድዩ ዋላ ኣብዚ ኮይኑስ ሃገረ እዩ ዝብል። ንሃገሩ ኣሕሊፉ ዝህብሲ መንእሰይስ የብልና። ሃገርሲ ሃገር እያ። ብዘይ ሃገር ከዓ ክብረት የለን ማለት እዩ። ንሃገሮምሲ ይብለካ፣ ስነ ስርዓት ገይሮም፣ ትምህርቶምን ነታ ሃገርሲ ሒዞም ኣሳብ ካልእ ክበፅሑ ንሳቶም ይምነየሎም። ትዕግስቲ ገይሮም ክኸዱ ይደልዮም እዞም ንኣሽቱ። ብጣዕሚ ይደልዮም። ትምህርቶምን ቁም ነገሮምን ይደልዮም። በቃ ነታ ሃገር እንዳረኣዩ። እቶም ጥቁዋት ክሪኦም ከለኹ ብጣዕሚ ይሕጎስ፣ ይሕጎስ፣ ደስ ዝብለኒ። ንዓቶም እዞም ደቀይ እናበልኮም እዮም ዝኸይድ። ትተሓበን ዝወለደት ማፀን ኣርኣ ኮይኑ ርሱ ዘድንን ነዛ ሃገር በጃ ዝሓልፈላ ዕልልታዩ ዓስቢ ሞሳ ጅግና። ኣደ ጅግና ኩርዒ ተሓበሪ፣ ጅግና ሓሊፉስ ጀጋኑ ትወልዲ። እምበኣርከስ ዝኸበርኩም ተዓዘብትና፣ ምስ ሓርበኛ ኣደ ለተስላሴ ወልዳይ ኣብ መንበር ቤታ ኬንና ዘካየድናዮ ዕላል እዚ ክትከታተልዎ ዝጸናሕኩም እዩ። ኩሉ ስእልታት ኣብዚ ንሪኦ ዘለና ቀሊል መልእኽቲ ኣይኮነን ዘመሓላልፈልና እሞ፣ ኩልና በብዘለናዮ ሕድሪ ሰማእታትና ከነተግብር ንላቦ። ዘለኣለማዊ ዝኽሪ ንሰማእታትና፣ ሰማእታትና ብስራሕ ይደበሱ። ዓወት ንሓፋሽ።